ኣብ 2014 ኣብ መላእ ሃገር ክትግበሩ ዝተወጠኑ ልምዓታዊ መደባት ሳላ ውሁድን ሓያልን ተሳትፎ ህዝብን ኣመራርሓ ኣመሓደርትን ውፅኢታውያን ምንባሮም ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ብ30ን 31ን ጥሪ ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ገምጋም ስራሕ ምምሕዳራት ሽዱሽቲኡ ዞባታት ገሊጹ። ሚኒስተር ወልደንኪኤል ምምሕዳር ዞባታት ሰፊሕ መቃልሲ ባይታ ንሓደ ሃገራዊ ዕላማ ንምዕቃብ ክብርታት ሕብረተሰብን ሰውራን ከምኡውን ንምንጋስ ማሕበራዊ ፍትሒ ምዃኑ ብምሕባር እቲ ሚኒስትሪ ኣብ 2014 ዝበዝሕ ንጥፈታቱ ነቲ ዝተነድፈ ሓድሽ ቅርጺ ምምሕዳር ዞባታት መስርዑ ኣብ ምትሓዝን መምርሒታት ስራሕ ኣብ ምጽፋፍን ከምኡውን ኣብ ምምዳብ ሓለፍቲ ኣተኪሩ ምጽንሑ ኣብሪሁ። ኣብቲ ኣኼባ ኣመሓደርቲ ዞባታት ናይ ዝተኻየደ ሰፋሕቲ መደባት ልምዓት ጸብጻባት ድሕሪ ምቕራብ ኣብ ዝሓለፈ ዓመት ሳላ ዝነበረ ህጡር ክራማትን ሓረስቶት ኣቐዲሞም ዘካየድዎ ጻዕርን ኣብ ሓደ ሓደ ቦታታት ገዲፍካ ጽቡቕ ምህርቲ ከም ተረኽበ ድሕሪ ምሕባር ኣብ ምዕቃብ ሓመድን ማይን መደባት ምግራብን ዝተጠርየ ተመክሮ ኣብ መጻኢ ንዝሰላሰል ተመሳሳሊ ንጥፈታት ድርኺት ዝፈጥር ምዃኑ ኣብሪሆም። ብድሕሪ እዚ ሕርሻዊ ማእቶት ንምኽዕባት፣ ብኽነት ንምውጋድ፣ ከምኡውን ኣታዊታት መንግስትን ምምሕዳር ዞባታትን ንምብራኽን ወጻኢታት ንምውሓድን ብኩሎም ኣካላት እቲ ሚኒስትሪ ውሁድ ስራሕን ሓያል ምቁጽጻርን ክካየድ ሚኒስተር ወልደንኪኤል ኣብርሃ መምርሒ ስራሕ ሂቡ። ኣብ መወዳእታ ሓቀኛ ምስሊ ምዕባሌናን ዝሰላሰል ዘሎ መደባት ልምዓትን በብእዋኑ ንህዝቢ ክሕበር፣ ጽሩይ፣ ጽፉፍን ብቑዕን ምሕደራ ንምርግጋጽ ዝካየድ ምክትታል ክሕይል፣ ኣብ ስራሕ ንዝተዋፈሩ መንእሰያት ኣባላት ሃገራዊ ኣገልግሎት ልዑል ቆላሕታ ብምሃብ ምትብባዕ ክግበረሎም፣ ሕግን ስርዓትን ከምኡውን ስነ ምግባር ኣብ ነፍሲ ወከፍ ዜጋ ብሓፈሻ ኣብ መንእሰያት ተምሃሮ ድማ ብፍላይ ክሰርጽ ጎስጓስ ክካየድ መዘኻኸሪ ቀሪቡ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ሎሚ 31 ጥሪ 57 ተምሃሮ ብደረጃ ሜዲካል ዶክትሬት ኣመሪቑ። እቶም ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ንመበል ሓምሻይ ግዜኡ ኣብ ዘካየዶ ስነ ስርዓት ዘመረቖም ዶክተራት 32 ብሓፈሻዊ ሕክምና፣ 22 ብሕክምና ስኒ፣ ሰለስተ ድማ ብውሕለላ ሕክምና ህጻናት እዮም። ሚኒስተር ጥዕና ምናኑር ሁሴን ኣብ ዘስማዓቶ ቃል፣ ከም ኣካል ናይቲ ዓቕሚ ሰብ ንምምዕባል መንግስቲ ዘካየዶ ዘሎ ጻዕሪ ብሉጽን ብቑዕን ጥዕናዊ ኣገልግሎት ንምርግጋጽ ብዕቱብነት ይስርሓሉ ከም ዘሎ ጠቒሳ፣ ኣብዚ እዋን እዚ ሸውዓተ ናይ ጥዕና ትምህርቲ ዝህባ ትካላት ተኸፊተን ከም ዘለዋ፣ ካብአን ዝፈረየ ክኢላዊ ዓቕሚ ሰብ ድማ ኣብ መላእ ሃገር ኣብ ዝርከባ ትካላት ጥዕና ተዋፊሩ ልዑል ኣስተዋጽኦ ይገብር ከም ዘሎ ገሊጻ። ኤርትራ ኣብ ጽላት ጥዕና ዓቢ ጎስጓስ ኣብ ምዝጋብ ከም ትርከብ ዝሓበረት ኣስዒባ ሚኒስተር ኣምና፣ ተመረቕቲ ነዚ ናብ ዝለዓለ ደረጅኡ ንምዕራግን ሃንቀውታ ህዝብን መንግስትን ብውፉይ ስራሕ ንምምላስን ብትግሃት ክሰርሑ ኣዘኻኺራ። ዲን ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ዶክተር ሃይለ ምሕጹን ብጊድኡ፣ ተመረቕቲ ካብ ወጻኢ ብዝመጹ ክኢላታት ንዝተገብረሎም መምዘኒ ብቕዓት ከም ዝሓለፉ፣ እዚ ድማ ድሕሪ ዘካየድዎ ነዊሕ ትዕግስትን ተወፋይነትን ዝሓትት ጻዕሪ ከም ዝኾነ ብምግላጽ፣ ተመረቕቲ ናብዚ ደረጃ እዚ ንኽበጽሑ ንዘርኣይዎ ተወፋይነት ከምኡውን ምትሕብባር መሻርኽቲ ኣብ ንጥፈታት ቤት ትምህርቲ ሞጊሱ። ወኪል ተመረቕቲ ብወገኑ፣ ዓውዲ ሕክምና ብዘሰክሞም ሞራላውን ሕልናውን ሓላፍነት ኣብ ዝዋፈሩሉ ስራሕ ብቕዓቶምን ክእለቶምን እናዕበዩ ንዘምሃሮም ህዝብን መንግስትን ብኣበርክቶኦም ንምኽሓስ ከም ዝሰርሑ ኣረጋጊጹ። ኣብ ዞባ ሰሜናዊ ቀይሕ ባሕሪ ኣብ እትርከብ ጥንታዊት ኣዱሊስ ዳህሳስ ዘካይዱ ዘለዉ ኢጣልያውያን ክኢላታት ንሓፈሻዊ ንጥፈታቶም ኣብቲ ናይ ኩዕታ ቦታ ዘብርህ ሰነዳዊ ፊልም ብ30 ጥሪ ኣብ ኣስመራ ኣቕሪቦም። እቲ ዝቐረበ ፊልም ንጸጋታት ኤርትራ ብኸፊል ዘንጸባርቕ፣ ዛጊት ተበጺሑ ዘሎ ርኽበታት፣ ምትሕግጋዝ ነበርቲ ናይተን ኣብቲ ከባቢ ዝርከባ ዓድታት፣ ከምኡውን እቶም ኢጣልያውያን ክኢላታት ምስ ነበርቲ እቲ ከባቢ ዘለዎም ቅርበት ዘጉልሕ እዩ። ኣብቲ ናይ ዳህሳስን ኩዕታን ስራሕ እትነጥፍ ክኢላ ስነ ጥንቲ ሚስ ሰሬና ማሳ ንኤሪና ኣብ ዝሃበቶ መብርሂ፣ እቲ ስራሕ ካብ ዝጸንሐ ጥንታዊ ጸብጻባትን ካብ ሳተላይት ብዝተረኽበ ስእልን ተሓጊዞም ኣብ 2011 ከም ዝጀመሮ ብምጥቃስ፣ ዛጊት ኣብ ላዕለዋይ ክፋል ጥራይ ተኻይዱ ምህላውን ንዝደቐቐ ኣፍልጦን ዝያዳ ርኽበትን እቲ ዳህሳስን ኩዕታን ብጥንቃቐ እናዓሞቐ ከም ዝኸይድ ኣብሪሃ። ሚስ ሴሬና ኣስዒባ፣ ህዝቢ ኤርትራ ብሓፈሻ ኣብቲ ንጥፈታቶም ዘካይድሉ ከባቢ ዝነብር ድማ ብፍላይ ኣብ ዕለታዊ ንጥፈታቶም ከም ዝተሓጋገዞም ብምሕባር፣ ኣብቲ ናይ ኩዕታ ንጥፈታት ምስኦም ዝሳተፉ ዘለዉ ኤርትራውያን ክኢላታት ስነ ጥንቲ ተመክሮ ንምቕሳምን ፍልጠት ንምድላብን ንዘለዎም ክቱር ድሌት ኣድኒቓ። ሓላፊ ቤተ መዘክር ዞባ ሰሜናዊ ቀይሕ ባሕሪ ኣቶ ዮሃንስ ጌረየሱስ ብጊድኡ፣ ኣዱሊስ ካብ ቅድሚ ይቕሬታ፣ ካብ ቅድሚ ልደተ ክርስቶስ ኣትሒዛ ክሳብ መበል ሻብዓይ ክፍለ ዘመን ድሕሪ ልደተ ክርስቶስ ዝነበረት ጥንታዊት ወደባዊት ከተማ ምዃና ብምሕባር፣ ዛጊት ተሰላሲሉ ብዘሎ ንጥፈታት ኩዕታ ኣስታት 50 ዝተፈላለዩ ዓታሩን ሓደ ቤተ ክርስቲያን ከም ዝነበረ ተገሚቱ ዘሎ ዓቢ ኣዳራሽን ተረኺቦም ከም ዘለዉ ገሊጹ። ኣቶ ዮሃንስ ኣስዒቡ፣ ዛጊት ተኻይዱ ብዘሎ ንጥፈታት ኩዕታ ኣዱሊስ ምስ በዓል ዮርዳኖስ፣ ኑብያን ሱዳን፣ ህንድን ስልጣነ ፔርሽያን ንጡፍ ባህላውን ንግዳውን ምንቅስቓስ ዝነበራ ከተማ ከም ዝኾነት ዘነጽር ኣሰራት ተረኺቡ ከም ዘሎ ብምብራህ፣ እቲ ፍሉይ ዝገብሮ ግን ኣብቲ ከባቢ ንመጀመርታ ግዜ ዝተረኽበ ኣብ ብግቡእ ዝተሰርሐ መቓብር ዝተዓቀበ ኣስከሬን ናይ ሰብ ከም ዝኾነ፣ እዚ ድማ ሓፈሻዊ ኩነታት ናይቶም ኣብቲ እዋን ዝነበሩ ተቐማጦን ጠንቂ ምጽናቶምን ንምጽናዕ ሓጋዚ ከም ዝኾነ ኣብሪሁ። ኣልማዕቲ ጀራዲን ሓውሲ ከተማ ዓሪታይ ንኡስ ዞባ ሃበሮ ንዘለዎም ትሕተ ባይታውን ጽፍሓውን ትሕዝቶ ማይ ብምምዝማዝ ኪኖ ምምላእ ጠለባት እቲ ከባቢ ንኸፍርዩ ሓያል ጻዕሪ የካይዱ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዓመት ሙሉእ ብዛሪ ሩባ ዓንሰባ ተተባቢዖም ብዘዋደድዎ ትሕተ ቅርጺ መስኖ ኣብ ምልማዕ ኣሕምልቲ ተዋፊሩ ይነጥፉ ከም ዘለዉ ብምሕባር፣ ንዘለዎም መሬት ካብ ክልተ ግዜ ንላዕሊ ምህርቲ ክሓፍስሉ ይሰርሑ ምህላዎም ኣብሪሆም። ስድራ ቤታት ብዘይ ኣፈላላይ ጾታን ዕድመን ናብረአን ከመሓይሻ ስለ ዝጽዕራ፣ ነቲ ከባቢ ናብ ልሙዕ ከም ዝቕይርኦ ዝጠቐሱ እቶም ኣልማዕቲ፣ ልዑል ቁጠባዊ ረብሓ ዘለዎ ፍርያት ንኸልምዑ ምኽርን ሓገዝን ሚኒስትሪ ሕርሻ ከይፍለዮም፣ ድኹዒ ክቕረበሎምን ዕዳጋ ክፍጠረሎምን ተላብዮም። ኣመሓዳሪ ዓሪታይ ኣቶ ኣሕመድ ጃብራ ኣብ ዝሃቦ ሓበሬታ ድማ፣ ህዝቢ እቲ ከባቢ ኣብ ምልማዕ ጀራዲን ጽቡቕ ተመክሮ ስለ ዘጥረየ፣ ብዝረኽቦ ዘሎ እቶት መነባብሮኡ ከም ዘመሓየሽ ብምግላጽ፣ ዛጊት ልዕሊ 45 ሓረስቶት ብማሕበር ተጠርኒፎም ከም ዘለዉ ኣረዲኡ። ኣብቲ ምምሕዳር ከባቢ 60 ስድራ ቤታት መነባብሮአን ዝመርሓሉ ጀራዲን ኣዋዲደን ብዝገብርኦ ዘለዋ ጻዕሪ ፍርያተን ኣብ ዕዳጋታት ዓሪታይ፣ ፍልፍልን ከረንን ይወርድ ምህላው ዝረኸብናዮ ሓበሬታ የመልክት። ብዝተፈላለዩ ደረስቲ ዝተዳለዋ ኣልማዝ ብኣልማዝ፣ ከዋኽብቲ ምድርን ጓል ሻውልን ዘርእስተን ሰለስተ ልቢ ወለድ መጽሓፍቲ ትግርኛ ብ29ን 30ን ጥሪ ኣብ ሲነማ ሮማ ክለብ ቦሎኛን ክለብ ኣዱሊስን ተመሪቐን። ብሳሙኤል ሃብተሚካኤል ዝተደርሰት 341 ገጻት ዝሓዘት መጽሓፍ ኣልማዝ ብኣልማዝ ውጹእ ፈጠራዊ ድርሰት፣ ስለያዊ ስራሓትን ፍቕርን ኲናትን ሓናፊጻ ብመሳጢ ሜላ እተዘንቱ፣ ብጋዜጠኛ ሓይለኣብ ኣሰፋው ዝተደርሰት 221 ገጻት ዝሓዘት መጽሓፍ ከዋኽብቲ ምድሪ ድማ ፍቕራውን ማሕበራውን ህይወት ዘጠቓለለት፣ ብጋዜጠኛ ዮውሃንስ ፍትዊ ዝተደርሰት ጓል ሻውል ድማ ተራ ህይወት ሻውላት እተብርህ እየን። ንመጽሓፍ ኣልማዝ ብኣልማዝ ገምጋሞም ካብ ዘቕረቡ ስነ ጥበባዊ ምስጉን ዘርኣይ፣ ልክዕ ከምቲ ኣብ ሓቀኛ ፍጻሜታት ተመርኲሱ ዝጸሓፍ፣ ንወዲ ሰብ፣ ንጉጅለ፣ ንህዝብታት ሃገራትን ዓለምን ሕልፍ ኢሉ እውን ንኣድማስ እውን ከይተረፈ ክንርዳእን ክንገልጽን ዝሕግዝ ኣበርክቶ ከም ዘለዋ ብምሕባር፣ ንሓያል ጎድንታት ደራሲ ኣድኒቑ። ጋዜጠኛ ሓይለኣብ ኣሰፋው ድማ፣ ዕላማ መጽሓፉ ኣብ ሞያን ባህግን ናፍቖትን ፍቕርን ባህልን ምስትምቓርን ዘሎ ሓሳባዊ ትንታነን ርድኢትን ንምብራህ ከም ዝፈተነ ገሊጹ። መጽሓፍ ጓል ሻውል ከኣ ንህይወት ኣባ ሻውል ብምግላጽ ዝተጋገየ ከመይ ገይሩ ናብ ቅኑዕ ከም ዝምለስ እተምህር ኣገዳሲት መጽሓፍ ምዃና ኣብቲ ዝቐረበ ገምጋም ተጠቒሱ። ደረስቲ ኣብ መወዳእታ ብዓቕሞም ዘዳለውዎ መጽሓፍቲ ኣብ ምዕንባብ ኣንበብቲ ኣበርክቶ ክህልዎ ዘለዎም እምነት ብምግላጽ፣ ንኹሎም ዘተባብዕዎም፣ ዝተደጋገፍዎምን ጻዕሮም ክዕወት ዝተሓባበርዎምን ልዑል ምስጋና ኣቕሪቦም።